ሰላም ክቡራት ኣሕዋት ከመይ ኣምሲኹም? ሎሚ ዓንትኻ ከም ልሙድ ሕፅር ዝበለት ኣስተምህሮ ከምዛ ትሪእዋ ዘለኹም ኣነ ገለ ይሽተኒ ኣሎ ክትብል ብእንግሊሽ እንታይ ትብል ኣስተምህሮ እያ ዘላትኒ ፅን ኢልኩም ክትከታተሉኒ ከዓ ብትሕትና ዕድም ሓራይ እምበኣር ከምዛ ብዚኣ ንሪኣ ዘለና ሕጂ ኣርባዕተ ኤግዛምፕል ኣምፅእ ኣለኹ ተቐዳሚት እንታይ ብምርኣይ ምስማዕ ምሽታት ኩሎም ሓደ እንድዮም እዞም ናይ ስምዒት ህዋሳት ኩሎም ሓደ ኣብታ መእተዊ ጌርያ ዘለኹ ይሽተኒ ኣሎ ከም ኤግዛምፕል ኣምፅያ እምበር ወይ ይስማዓኒ ኣሎ ይረኣየኒ ኣሎ ክትብል እውን ኩሉ እቲ ስትራክቸር ሓደ ዓይነት እዩ ሕጂ ብይረኣየኒ ኣሎ ንጀምር ኣነ ከምዚ ይረኣየኒ ኣሎ ክትብል ተደሊኻ ብእንግሊሽ ከምዚኣ ክትብል I can see something under the sofa ብላላ ሕጂ I can see something ትልካ ኣነ ገለ ነገር ይረኣየኒ ኣሎ ማለት እንድያ እዚኣ ግን under the sofa ወሲኽላ ኣሎ ኣብቲ ትሕቲ ሶፋ ማለት እዚ ሳሎን ማለት እዩ ኣብቲ ትሕቲ እሲ ገለ ነገር ይረኣየኒ ኣሎ ይብላ ኣሎ ማለት እዩ ኣብታ ትሕቲኣ ዘለኻ ብምስማዕ ረኣይዋ ፓስት እዚ ሕጂ ናይ ፕሬዘንት እያ ኣብ ፕሬዘንት ኣብ ሕጂ ዝረኣየ ዘሎ ከምዚ ይረኣየኒ ነይሩ ክትብል እንድሕር ከዓኒ እታ ካንደላ ኩድ ትቕየር ማለት እዩ ትሕቲኣ ዘላ ሕጂ ብፓስት ፎርም እያ ተፃሒፋ ዘላ ረኣይዋ we could hear music እንተልካ ሕጂ እንታይ ማለት እዩ ኣነ ሙዚቃ ክሰምዕ ክእል ነይረ ገልመታት ኣይኮነን ኣብዚ ሕጂ ረኣይዋ ወላታ ካን ረኣይዋ ኣብዚኣ ኣቢሊቲ ኣይኮነት እንታይ ረኣያ ከምታ ዝበልኩኹም ከምዚ እዚ ሕጂ ሙዚቃ ይስማዓኒ ነይሩ እያ ትብል ዘላ ትርጉም ከላ ሃራይ ኣብታ ሳልሰይቲ ኤግዛምፕል ንውረት I can smell something burning እንተኢሉ ከዓ ሕጂ እንታይ ዝብል ዘሎ ኣነሲ ከምዚ ገለ ነገር ዝነድድ ዘሎስ ይሽተኒ ኣሎ ራይ ሕጂ ይሽተኒ ይስማዓኒ ከምያ ትርጉም ናይ ዝኣቕልብሉ እታ ትሕቲኣ ዘለኻ ናይ ፊል ረኣይዋ ብኩድ ማለት እዩ ኩድ ማለት ከዓ ፓስ ኮይና ኣላ ማለት እዩ እንታይ ትብል ኣላ she could feel the weight of the rucksack ሕጂ ዝተሓንጋጥ ቦርሳ ማለት እዩ ሕጂ እንታይ ትብል ዘላ ንሳ ኣነስ ከምዚ ተሓንጋጢ ቦርሳ ዝተሰከምኩስ ከምኡ ኮይኑ ዝስማዓኒ ኣሎ ሕጂ ነብሰይ ይከብደኒ ኣሎ እዚ ዓይነት ንክትብል እያ ማለት እዩ ኣሎ ዘይኮነስ ነይሩ ማለት እዩ ብፓስ ስለ ዘላ ሕጂ ከምዚ ተሰከምኩስ ይስማዓኒ ነይሩ ከምኡ ማለት እዩ ብፓስ ስለ ዘላ ሕጂ ብፕሬዘንት ገይረ ከብልኩም ፀኒሐ ኣርሞ ሕጂ እዚኦም ሕጂ መብዛሕትኡ ሰብ ከምዚ እንድሕር በል ኢልካ ብእንግሊሽ ከምዚኣ ቀንዲ ዘደረኸትኒ ከማን ነዚኣ ቪድዮ ክሰርሕ ሕቶ ቀሪበ ነይረ ከምዚኣ መብዛሕትኡኹም እንታይ ኢልኩም መሊስኩም ብing I am seeing something I am smelling something ብስመል ተሕቶ ቀሪበ እያ ዘለኹ ከምኡ ኢልኩም ግን ing ኣይኣቱን እዩ እዚኦም መጀመርታ ስቴት ቨርብ እዮም ኣብ ከምዚ ዓይነት ማለት እዩ ኣክሽን ኮነ እንድዮም ስቴት ንኾነ እዮም ኣብዚኣ ግን ስቴት እዮም ኮንቲኒዩስ ኣይንገብሮም ኢና እንታይ ረኣ ንገብሮም ኣብ ናይ ፕሬዘንት ኮይና ከምዛ ዝበልኩኹም ብካን ኣብ ፓስት ኮይና ከዓ ብኩድ ኢና ንሰርሖም ማለት እዩ ኣብ ፓስት ግን ሲምፕል ፓስት ጌርና እውን ክንሰርሖም ንኽእል ኢና ግን እቲ ትርጉም ይፈላለዩ እንታይ ዝኸውን ዘሎ ብምሉእ ርአዮ ብምሉእ ሰሚዐዮ ገለ ክትብል እንድሕር ደሊኻ ይስማዓኒ ሎ ዘይኮነሲ ሰሚዐዮ ከምዚ ቢለዮ ክኸውን እንተኮይኑ ብኖርማል ሲምፕል ፓስት ብዘይኩድ ማለት እዩ ጌርና ናይ ፓስት ክንሰርሕ ንኽእል ኢና ንኣብነት ሰለስተ ኣብነታት ኣለዋ ኣብዚኣ ንርአ ተቐዳሚቲ we saw a magnificent sunset ኢሎም ኣለዉ ሕጂ ከምዚ እንተኢሎም እንታይ እያ ትርጉም እዚኣ ሕጂ ንሕናሲ በቃ ገራሚ ዝኾነ ፀሓይ ምዕራብ ምሻለ ፀሓይ ክትዓርብ ከላ ትሪኦ በዚ ሆራይዞን ከምኡ ርኢና ይረኣየና ነይሩ ይኮነን ዝብል ዘሎ ሕጂ ብዚ ርኢና እዩ ዝብል ዘሎ ብምሉእ ስለ ዝኾነቲ ኣክሽን ኩድ ኣይኣቱን እዩ ብዚ ኣብታ ትሕቲኣ ዘለኻ ብምስማዕ ከማ he heard the whole story ማለት እዩ እቲ ዛንታስ ብምሉእ እዩ ሰሚዕዎ ኣብታ ናይ መውዳእታ ትሕቲኣ ዘለኻ they felt the building shake ኣብዚ ሕጂ ተሰሚዕና ነይሩ እታ ገዛስ ከምዚ ዘንቀጥቀጠጥ ኮይኑ ተሰሚዕና ነይሩ እዩ ዝብል ዘሎ እምበር ይስማዓና ነይሩ ይኮነን ውድእት እያ ተሰሚዕና ነይሩ ተወዲኣ ይስማዓና ነይሩ ግን ኮንቲኒየስ እያ ኣብዚ ሕጂ ፈላሊኹም ረኣይዎ ማለት እዩ ሓራይ ካልእ ከዓ ናይ መወዳእታ ሕጂ እቶም በዓል ስመል ቴስት እዞም ኣብ ዝለዓለ ክንብሎም ፀናሕና ከም ኣክሽን ቨርብ ከዓ የገልግሉ እዮም ከም ኣክሽን ማለት ልክዕ ከምዚ ከይድካ ሓንቲ ነገርሲ ኮነ ኢልካ ክትገብር ከለኻ ማለት እዩ ንኣብነት ብኤግዛምፕል ንሃለብ ኣምፅየ ኣለኹ ሰለስተ ኤግዛምፕል ንርአ he picked up the bowl and smelled the milk ኢሉ ሕጂ ከምዚኣ እንተኢሉ እንታይ ዝብል ዘሎ ሕጂ
ከይዱሲ ነቲ ጥርሙዝ ኣምፂዎ እቲ ጥርሙዝ ሕጂ ፀባ ዝሓዘ ማለት እዩ ነቲ ፀባ ከዓ ሸቲትዎ ብላ ኣሎ ይሽተን ነይሩ ገለታት ዘይኮነ ብዚ ሕጂ ሸቲትዎ እዩ ዝብል ዘሎ ስለዚ እዚ ኮነ ኢሉ ዝተገብረ ኣክሽን እዩ ስለዚ ካን ኩድ ኣይትእትወን ኢኻ ብዚ ኣብታ ታሕቲ ዘለካ ካልኣይቲ ኤግዛምፕል when we arrived people were already tasting the wine እዚ እንታይ ዝብሉ ሕጂ ኣብኡ ምስ በፃሕና እቶም ሰባት እንታይ እዮም ዝገብሩ ነይሮም ድሮ ነቲ ዋይን ማለት ዋይን ዊስኪ ማለት እዩ ንዕኡስ እንታይ እዮም ዝገብርዎ ነይሮም ይሽትትዎ ነይሮም ንሕና ክንኣቱ ከለና ኣብ መንጎም ምሽታት እዮም ነይሮም ላለ እዚ ሕጂ ኣክሽን ስለ ዝኾነ ኮንቲኒስ ይኸውን ኩሉ ነገር ይኸውን ማለት እዩ እዛ ናይ መወዳእታ ዘላ ኤግዛምፕል ድማ she was feeling her way in the dark ትብላ ኣላ እዚኣ እንታይ ማለት እያ ፊልን ሕጂ ብዚኣ ከም ኮነኢልካ ዝተገብረ ኣክሽን እንድዩ ኩሉ ግዜ ከምዚ ምድህሳስ ማለት እዩ ከምዚ ሃሰስ ምባል እቲ መገዳ ክትርክብ ኣብቲ ፀልማሲ ሃሰስ ዝብል ነራ ኢዳ ሰዲዳ ከምዚ ምሻ ኣሎ ኢድካ ሰዲድካ ሃሰስ ኢልካ ገለ ነገር ትረክብ እዚኣ ካ ኢዳ ሰዲዳሲ ከምዚ ናይ ዓይነ ስውራን ዝገብርዎ ማለት እዩ ከምኡ እንዳገበረትሲ መገዳ ክትጣጣሕ ከምኡ ትገብር ነራ ንምባል እዩ እዚ ኮነ ኢላ ፊል ትገብሮ ነራ ነቲ ፀልማት ማለት እዩ ገለ ነገር ከይህልው ኢዳ ሰዲዳ ሕጂ ሰለስተ እንተርኢናየን ኣብ ሰለስተ ጉጅለ እንዲና ከፊልና እንዲና ርኢናየን ዘለና ተቐዳሚቲ እንታይ ኢልናያ ሓደ ከምዚ ይረኣየኒ ኣሎ ከም ሽተን ኣሎ ክትብል ትኾንካ ኣብ ኮንቲኒስ ኮንካ እንትጥቀም እንታይ ደኣ ካን ናይ ፕሬዘንት ናይ ፓስካ እኩድ ኢልና እቲ ነገር ዝረኣኻዮ ወይ ተሰማዓካ ብምሉእ ርአዮ ክትብል እንድሕር ደሊኻ ኮንቲኒስ ዘይኮነስ ኩሉ ኣክሽን ማለት እዩ ርአዮ ክትብል ደሊኻ ኣብ ሲምፕል ፓስ ማለት እዩ ኣብ ፓስ ማለት እዩ ሲምፕል ፓስ ጥራይ ትጥቀም ኢልና ሳልሰይቲ ናይ መወዳእታ ከዓኒ ኮነ ኢልካ ከይድካ ከምዚ ዝሸተትካዮ ከምዚ ዝተሰማዓካ እቲ ሃጓል ኣብ ቅድሚኣ ገለ ነገር ከይፀንሓን እቲ ፀልማት መገዳ ከምዚ ሃሰስ ዝብል ነራ ዝብልናዮ እቶም ሰባት ነቲ ዊስኪ ይጥዕምዎ ነይሮም ገለ ዝብልናዮም እዚኦም ሕጂ ከምዚ ኣክሽን ኮነ ኢልካ ትገብሮ ነገር ስለ ዝኾነ ባዕልኻ ማለት እዩ እዚ ኖርማል ኮንቲኒስ ዝኸውን ገለመታት ይኸውን እቲ ከምዚ ሽተን ኣሎ ከምዚ የብለን ኣሎ ግን እንታይ ያሳ ካን ኤንድ ኩድ ሕጂ መብዛሕትኹም ኣብዛ ዘቕረብኩ ሕቶ እንታይ ኢልኩም መሊስኩም I'm smelling something ከምኡ እንድሕር ኢልኩም እንታይ ከም ትብል ዘለኹም ይሽተን ኣሎ ይኮንኩም ትብል ዘለኹም እንታይ ደኣ ይሽትት ኣለኹ ኣነስ ገለ ነገር ይሽትት ኣለኹ ኢኹም ትብል ዘለኹም ሕጂ እዚኣ ነስተውዕለላ ቀንዲ ኣዳናጋሪት እያ እሞ ክቡራት ኣሕዋት ናይ ሎሚ ዓንቲ መደበይ ነዚአን እየን ዝመስላ ነይረን ካልእ መዓልቲ ብካልእ ከምኡታት ሕፅር ዝበለ ጠቃሚ ዝበልክዎ ርእስታት ከቕርብ እየ ሽዑ የራኽበና ካልእ ግን እንታይ ይመስለኩም ሳብስክራይብ ላይክ ሼር ገለ ትርስዑ ኣለኹም ኣብታ ታሕቲ ጥውቕ ላይክ ወይ ከዓ ሳብስክራይብ ምግባርሲ ኣይትርስዑ ኢኹም እሞ ብሩኽ ለይትበሉ